ሰላም ሰላም ተኸታተልቲ መደብ ሳሚ ቲቪ፣ ከመይ ቀኒኹም? ደሓን ዲኹም? ሎሚ ድማ ዝተፈላለዩ ሕቶታት ከምቲ ልሙድ ናባኹም ሒዝናልኩም ቀሪብና ኣለና። ኣብ ሳሚ ቲቪ 77 ዝብል ቻነል ኣቲኹም ሳብስክራይብ ምግባር ሙሉእ ትሕዝቶ ተኸታተልዎ። ሕጂ ቀጥታ ናብቶም ሕቶታት ክንኣቱ ኢና። ምሳና ጽንሑ። ሰላም። ሰላማት። ምስ መን ኣለና? ምስ መርሃዊ። መርሃዊ፣ ዝተፈላለዩ ሕቶ ክሓተካ ፍቓደኛ ዲኻ? ፍቓደኛ እየ፣ እሺ። እሺ፣ መርሓባ። ሓንሳብ እንተኸይዱ ዘይምለስ ነገር እንታይ እዩ እስከ? ሓንሳብ ከይዱ ዘይምለስ? ክደግመልካ እየ። ሓንሳብ እንተኸይዱ ዘይምለስ ነገር። ሓንሳብ እንተኸይዱስ፣ እንተሓሊፉስ ዘይምለስ ነገር። መከራ። መከራ? እሺ፣ ካሊእ? ኣጆኻ፣ ኣጆኻ፣ ኣጆኻ። ሓንሳብ እንተኸይዱ ዘይምለስ ነገር። ግዜ። እሺ፣ ግዜ። ካልእ? እዚኣስ ብዙሕ ኣይኮን ግን። ዘይምለስ ነገር ደኣ ግዜ ኣሎ። ካብኡ ንእስነት እውን፣ ካብኡ ውሕጅ እውን ሩባ ማይ ማለት እዩ። ህይወት ግዜ እውን ይኣክል ይመስለኒ። ተሓሊፉ ዘይምለስ ህይወት፣ ውሕጅ። በቃ። ሓንሳብ እንተሓሊፉ፣ እስቲ ሓንሳብ ድገመለይ እስቲ። ሓንሳእ ንሓዋር እንተኸይዱ ወይ ድማ እንተሓሊፉ ዘይምለስ ነገርስ እንታይ እዩ? ስለ ዘይምለስ ዶ ይኾን? ህይወት። ካልእ ኸ? ፍቕሪ። እሺ፣ ካልእ? ህይወት፣ ገንዘብ። ብርካ ጠኒሳ ዝብል ብሂል እንታይ ማለት እዩ እስኪ? እስኪ ድገመለይ። ብርካ ጠኒሳ ማለት እንታይ ማለት እዩ? ብሂል እዩ፣ ዘበሃህላ እዚ እንታይ ማለት እዩ? ብርካ ጠኒሳ። ብርካ ጠኒሳ። ድላይካ ምምላስ ትኽእል ኢኻ፣ ኣጆኻ ፈትን። እዋ፣ ከቢዳት እንተሓቶ። ብርካ ጠኒሳ ደኣኒ፣ ንዒ ተስኢ ብርካ ግዲ ጠኒሳ እያ ገለ ክብላ ከለዋስ ከምዚ ህኪቲ ይመስለና፣ እንተ ዘይተጋጊ ህኪቲ ማለት እዩ። ይለጣ። ከምዚ ከፊሉ ዝበልዕ ሰብ ዲኸውን? ወይ ከዓ ኣሲድ ዘይለኣኽ፣ ህኩይ ነገር። ብርካ ጠኒስካ ኢኻ ገለ ይበሃል ምስለኒ። ብወለድና ማለት እየ። ብርካ ጠኒሳ ተሃክያ ማለት እዩ። ዋ። ሕቶኻ ኣይተኻእለና እኒአ፣ እስቲ ድገመልና እንታ። ኣጆኻ ሞክር። ብርካ ጠኒሳ ማለት ሲ ብሂሉ በበሃህላስ እንታይ ማለት እዩ? ዋ። እንታይ እኒሀ፣ እንታይ ወደ፣ እንታይ? ኣይትፈልጦን? ዋ። ሓያል እኒሀ መሲሉኒ፣ ከመይ እኒሀ እንደ? ህኪቲ ማለት እዩ። እንታይ ኢልክኒ? ህኪቲ። እስኪ መድሓኒት የብሎምን ትብሎም ሕማማት እስኪ ንገረኒ። መድሓኒት የብሎም ዝብሎ? መድሓኒት የብሎም። ሓንጎል ዓሶ። እሺ፣ ካልእ? ተፈጥሮኣዊ በቃ። ብልምሲ ምልማስ ማለት እዩ እግሪ። ኦኬ። HIV ኤድስ፣ ካሊእ ካንሰር እውን ብዙሕ ኣለካ ምሽ? ኣብ ኢትዮጵያ ብዙሕ እንትን ኣይኮነይ። መድሓኒት የብሉን ካንሰር? ኣለዎ ወይ ግን ይህን ያክል ኣይኮነ ኢለ ልሓስብ። ከቢድ እዩ፣ ኣይዞይ። ካብቶም ከበድቲ ዝበሃሉ ሕማማት ሰም ኢለ ልሓስብ። እምበር ኣለዎ ወይ መድሓኒት፣ ኣብ ደገ ኣለዎ ወይ መድሓኒት። ኦኬ። ኢቦላ፣ HIV ይህሉ እዮም ብዙሓት። ፈትን እስኪ፣ ካልኦት ፈትን። ዋ፣ እንደ በቃ ብዙሓት ኣለዉ እዮም። መድሓኒት ዝተረኸበሎም ዝበሃል ሕማማት ኤድስ ዶ ይኾን? ካሊእ ኸ? ካሊእ፣ ካሊእ እስኪ ተወሳኺ። ዋላ ካንሰር እውን፣ ምሳሌ ከም ልምፂ፣ ሕዱር ሕማም ዝመሰለ ከም ዘውድቕ ዝዓይነቱ። በቃ፣ እዚኦም ንፈልጦም ዝግዚኡ። ዝተረፉ ሕማማት መድሓኒት ኣለዎም ማለት እዩ። እዎ፣ ይመስለኒ። ባህላዊ መሳርሒ ሙዚቃ ዝበሃሉ እስኪ ንገረኒ። ባህላዊ ኮበሮ፣ እምብልታ፣ ዋጣ። ዋጣ እንታይ? ጭራ ዋጣ። ባህላዊ መሳርሒ ሙዚቃ ጭራ ኣሎ፣ ከበሮ፣ እምብልታ፣ ካብኡ ደኣ ክራር ካብኡ ዲኹም እንደ ምንድዕሎ? ባህላዊ ከበሮ፣ ዋጣ፣ ክራር፣ ሻምበቆ፣ እምብልታ ምናምን። ሻምበቆ፣ ከበሮ፣ ኣያክል። ባህላዊ ዝበሃሉ መሳርሒ ሙዚቃ፣ ክራር፣ በቃ ዋላ ዋጣ እውን ባህላዊ ዋጣ እኳ ኣይኮነ። ኦርጋን፣ ፒያኖ፣ ክራር፣ ኣኽለኒ ዶ? ባህላዊ ኢለኪ። ባህላዊ ዋጣ። እሺ፣ ክራር እውን ባህላዊ። ካሊእ ከዓ እንደይ። ወለድኻ ክሳዕ ሕጂ ምሳና ንምግበካ ኣብሊዕናካ ኢና፣ ግን በረኻ ኢና ረኺብናካ፣ ወድና ኣይኮንካን እንተዝብሉኻ እንታይ ምመለስካሎም? ገመደይ። ወለድኻ ወይ ድማ መዕበይትኻ፣ ንዓኻ ዘዕበዩ ወለድኻ፣ ኣዴኻን ኣቦኻን፣ በረኻ ኢና ረኺብናካ፣ ንስኻስ ክሳዕ ሕጂ፣ ክሳዕ ትልብም ኢና ነብልዐካ ነርና፣ ክሳዕ ትጉብዝ እሞ ዓርስኻ ከኣል፣ ናትና ውላድ ኣይኮንካን እንተዝብሉኻ እንታይ ምበልካዮም? ውይ፣ ከበደ እዚኣስ። እንታይ ምበልካዮም እስከ? ዋ። ኣነ እንድዒ፣ ኣነ በቃ ክለካስ፣ እንድዒ መልሲ ግራ ከኣተኒ ነይሩ እዩ። እወ፣ ግራ ከኣትወካ ነይሩ እዩ፣ ግን ዝኾነ ስምዒት ኣሎ። ስምዒትካ ሽዑ እንታይ ምገለጽካሉ? ስምዒት ዳ ነይረ፣ በቃ ሕማቕ ነገር እየ ክገብር ነይረ እምበርስ። እሞ እንታይ፣ እቲ ሕማቕስ እንታይ ምገበርካ? በቃ፣ ከይዳ ንታሕት። ኣብቲ ሽዑ ሰዓት ብጣዕሚ እየ እንትን ባይዘ ስትረስ ገብር ነይረ፣ ጭንቀት ነይረ ዝገብር ነይረ። ግን እስካብ ሽዑ ለዕበይን እውን ብጣዕሚ እየ ለምስግን ገለ ኢለ ክሰናበቶም ነይረ። ግን ብጣዕሚ ከቢድ እዩ፣ ኣየጋጥም እምበይ። ተዝኾን ከቢድ እየ ልሓስብ። እንታይ ምገበርካ እስኪ? ማለተይሲ ኣይወድናን እንተዝብሉኻስ ስምዒትካ እንታይ ምኾነ ነይሩ ሽዑ? ታይም እዩ በቃ ብጣዕሚ ከቢድ እዩ ባይዞይ። ኣብ ህይወትካ ጌርካ ንሕሰቦ። ባይዞይ ኣብቲ ሰዓት ንሱ ብጣዕሚ እንትን ክኸውን ነይረ። ግን እንታይ ዳ ማለተይሲ በቲ ሓደ ገጽካስ ኤኒወይ ባይዞይ ከቢድ እዩ። ደሓን እያ ከሎ ዕለፋ። ኣነ ያው ኣብ በረኻ ረኺቦምኒ እንድሕር ኣዕብዮምንሲ ወለደይ የፍልጡኒ ወለዩም ደሞ ወለደይ ዘለውዎ ቦታ ንገሩኒ ምበልክዎም። ዝሮ ዝሮ ካብኣቶም ከዓ ዝፍለየኒ ነገር የብለይን ንዓይ። ህይወተይስ ንሳቶም ህይወተይ እዮም። ተምሃራይ እንዳሃለኻ ትፈትዎ ዝነበርካ ዓይነት ትምህርትን ትጸልኦ ዝነበርካ ዓይነት ትምህርትን እስኪ ንገረኒ። ዝፈትዎ ነበርኩ ሙዚቃ፣ ዝጸልኦ ነበርኩ ደሞ ሒሳብ። ማራ ዝፈትዎ ዓይነት ትምህርቲ ሲቪክ እያ። ጽቡቕ ዘምጸላ ውጽኢት እያ ዋላ ማለት እዩ። ካብኡ ዝጸልኦም ከዓ ኬሚስትሪ ኣሎ ሓደ። እንታይ ነበረ እቲ ሓደ ከም እንዳሎ? ዝሮ ዝሮ ማትስ እኳ ዝሮ ዝሮ፣ እንድዒ ብቻ ዝሮ ዝሮ ኩሉ ተረፊ ዳሕና እዩ። ሕራይ እሺ። ሒሳብ ብጣዕሚ እየ ዝፈቱ ነይረ። ዝጸልኦ ትምህርቲ ከዓኒ እንግሊሽ። እንግሊሽ እውን ብዙሕ ኣይኮንኩን መስለኒ። ዝፈትዎ ነበርኩ ጂኦግራፊ። ዝጸልኦ ነበርኩ ፊዚክስ። ኣነ ሒሳብ ይፈቱ ነይረ። ትግርኛ እውን ይፈቱ እየ። እሺ። ትጸልዮ ዓይነት ትምህርቲ ከ እንታይ ነይሩ? እንግሊዝኛ። ካብ ኣፍሪቃ ድሙ ዘይብላ ሃገር መን እያ? ስምማ። ኣይ፣ እንታይ ኢኻ ዝብልካ እስኪ ድገመለይ። ካብ ኣፍሪቃና ድሙ ዘይብላ ሃገር መን እያ? እንድዒ እዚኣ እኮ ይፈልጣን እየ። ኣፍሪቃ? ዋይ፣ መን ደኣ ትኸውን ወደ እዚኣ? ኤርትራ ዶ ትኸውን? ዋ፣ እንታይ እያ? ቶሎ ሓቂ ሓይልሃኒ። ደስ ዝበለካ ዓዲ ምጽዋዕ ትኽእል ኢኻ፣ ፈትን። በቃ ኢትዮጵያ ዶ ትኾን? የላን። ርግጸኛ ዲኺ? እወ። ኣደስ እንታይ ማለት እዩ እስኪ? እንታይ? ኣደስ እንታይ ማለት እዩ? ኣደስ። ኣደስ። ኣደስ ዳ ፈንዳስ። ኣደስ እንታይ እዩ ነበረኻ ወደይ? እንድዒ ጠፊእኒ፣ ግን ክበሃል ይሰምዐ። እንታይ ምዃኑ ግን? ክበሃል ግን ሰምዐ። ክበሃል ንእሽተን ይሰምዐ። ኣደስ። ኣደስ፣ ኣደስ። ኣደስ ዶስ ኣደስ? ኣደስ። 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 ምግቢ ዶ ይኸውን? ናይ ምግቢ ኣደስ ዲኻ? ኣደስ፣ ባይዞይ ተረዳእኒ። ኣደስ። ኣደስ እንድዒ ሽሙ ኣይሓደሰን። እወ፣ ሽሙ ኣይሓደሰካን፣ ግን ፈትን እስኪ፣ ኣደስ እንታይ ማለት እዩ? ዝኾነ ጨና ድዩ? እንድዒ እስኪ ንገረኒ። ጨና ይመስለኒ። ጨና? ኣጆኻ ፈትን። ኣደስ ክበሃል ሰሚዕካ ኣይትፈልጥን ወይ ብወለድና ወይ ብገለ? ዋ፣ እንታይ ኩሉ ሻዕ ደገ ደገ ኮይንና ወለድና ባዕልና ሰሚዕና ኢና። ኣደስ ማለት ሽሮ ድዩ? እንታይ እዩ? ኣይፈልጥን እየ። ኣደስ ማለት ሽሮ ድዩ ገለ ድዩ? ደሓን እስኪ እንታይ ማለት እዩ? መልሲ የለን ኣበይ። ኣብ እዋን ክረምቲ ደቂ ኣንስትዮ ዝጻወትኦ ጸወታ ኣሎ። ዓመታዊ በዓል እዩ። እንታይ ይበሃል? ኣሸንዳ። ኣሸንዳ ኣሎ ሓደ። ካብኡ ብሪሞ እውን ኣሎ። ኣሸንዳ፣ ኣሸንዳ ማለት እየ። ኣሸንዳ። ኣሸንዳ ሪኹን? ሕራይ። ቅዱስ ዮሃንስ። ኣብ ቅዱስ ዮሃንስ እየን ዝጻወታ መቸም ደቂ ኣንስትዮ። እቲ በዓል ናይ ደቂ ኣንስትዮ ሽሙ እንታይ ይበሃል? እንድዒ፣ እንታይ ረሲዐዮ። ረሲዐዮ። ኩዕሾ እግሪ ክንደይ ተጻወትቲ ዘጠቓለለ እዩ? ኩዕሾ እግሪ 22። ኣብቲ ሜዳ እንዲኻ ትብል ኢኻ ዝጫወቱ። 22 ኣለዉ። ምስቲ ቦርታ ገለ ምናምን ማለት እዩ። 25 መስለኒ። ምስ በረኛኡ፣ ምስ ዳኛኡ ግዛዕ ምዛዕ መስለኒ። 12 ኢለ ዝሓስብ እቲ ተጫወቲ። ርግጸኛ ዲኻ? ኦ፣ 26፣ 26፣ 26። በዝሖም እንደ ኣብቲ ጸወታ ዝኣተዉ ግን 11 ብ11 እዮም። 11 ብ11 ድምር ክንደይ ማለት እዩ? 22። ኩዕሶ እግሪ ጋንታ። ጠፊእካ ኣጆኻ፣ ክንደይ ድዮም ዝጫወቱ? ኩዕሶ እግሪ ተጫዊትካ ኣይትፈልጥን ዲኻ? ዋ፣ ሕሶ ብዙሓት ተኾኑ ኣነ። እሺ፣ ደሓን ብግምት ክንደይ ይጫወቱ ትብል? ክሳብ ኣርባዕተ ይኾን? ክንደይ? ክሳብ ኣርባዕተ። ኣርባዕተ? እወ። ሕራይ እሺ። እዚኣ ንዓይ ከባድ ሕቶ እያ። ኣይትፈልጥዮን ማለት ድዩ? ፈትኒ፣ ደሓን ደስ በለኪ ፈትኒ። ክንደይ ይመስለኪ? 12። ሓደ ጋንታ፣ ኣብ ክልቲኦም ጋንታ? ኣብ ሓደ ጋንታ ይመስለኒ። ሕራይ እሺ፣ የቐንየልና፣ የቐንየልና ቪዘን፣ እሺ፣ የቐንየልና፣ እሺ፣ እሺ። ኣይ ቤተሰብ፣ ናይ ሎማዓንቲ ናይ ጎደና ሕቶታትና ነዞም ክትከታተልዎም ዝጸናሕኩም ይመስሉ ነይሮም። ዝተፈላለየ ኮመንት ከም ትህቡና ድማ ኣይንጠራጠርን። ሃናጺ ዝኾነ ርእይቶኹም ተቐቢልና ናብ ተግባር ክነሽርፎ ኢና። ኣብ ሳሚ ቲቪ 77 ዝብል ቻነል ኣቲኹም ድማ ሳብስክራይብ ምግባር ሙሉእ ትሕዝቶና ተኸታተልዎ። ኣድለይቲ ዝበሃሉ ነገራት፣ ኣድለይቲ ዝበሃሉ ርእይቶታት እውን ክንቅበለኩም ኢና። ጽቡቕ ግዜ ይኹነልኩም። ሰላም።